ሰላም ናይዛ ዩቲዩብ ናተይ ቻነል ተኸታተልቲ ከመይ ኣለኹም? ሎማዓንቲ ድማ ብሓድሽ ቪድዮ መፂአኩም ኣለኹ። እሱ ኸ እንታይ እዩ? እቶም ኮመን ዝበሃሉ ኣብ ኮምፒተርና ወይ ከዓ ኣብ ላፕቶፕና ዘለዉ ፀገማትን ፕሮብሌም ማለት እዩ መፍትሕኦምን ሶሉሽን ሎማዓንቲ ክንሪኢና ማለት እዩ። እቲ ቀዳማይ እንታይ እዩ? ስሎው ወይ ከዓ ኮምፒተር ፐርፎርማንስ ናይታ ኮምፒተርና ወይ ናይ ላፕቶፕና እቲ ናታ ፐርፎርማንስ ብጣዕሚ ትሑት ንዝኸውን ማለት እዩ። ኦኬ ስለዚ እንታይ ኢና ክንገብር ኣብቲ ዲስክ ስፔስና ዘሎ ኣብቲ ላፕቶፕና ዲስክ ስፔስና ዘሎ ንዑ እንታይ ክንገብሮ ኣለና ፍሪ ኣፕ ክንገብሮ ኣለና ነፃ ክንገብሮ ኣለና። ስለዚ ነዚ ክንገብር ኣብዛ ሰርች እዚኣ መጀመርያ ክሊክ ንገብር። ኣብ ሰርች ክሊክ ምስ ገበርና እንታይ ኢልና ንፅሕፍ ራን ኢልና ንፅሕፍ። ኦኬ ራን ኢልና ምፅሓፍና ኣብዚኣ ራን መፂኣትልና ኣላ። እዛ ራን እዚኣ ብላዕሊ ንዓ ክሊክ ንገብራ ማለት እዩ። ክሊክ ምስ ገበርናያ ኣብዚ ኦፐን ምስ መፀ እንታይ ኢልና ንፅሕፍ ቴምፕ። ኦኬ ቴምፕ ኢልና ምፅሓፍና ሽዑ ኦኬ ንብላ ማለት እዩ። ኦኬ ምስ በልናያ እዚ ብሙሉእ ኣብዚ ዘሎ ዝተፈላለየ ዓይነት ኪሎባይት ሒዝልና ኣሎ። ገሊኡ 1 ኪሎባይት 136 ኪሎባይት እዚ ቦታ ሒዝልና ኣሎ ግን ኣይንጥቀመሉ ኢና። ኦኬ ነቲ ስፔስ ናትና ነቲ ኣብ ዲስክ ዘሎ ስፔስና ንዑ ቦታ እዩ ዝሕዘልና። ኮምፒተርና ከዓ ከም ትጨናነቕ ይገብራ ማለት እዩ። ቢዚ ከም ዝገብራ ይገብራ ማለት እዩ። ስለዚ ነዚ ንምጥፋእ እንታይ ንገብር ኮንትሮል ፕላስ ኤ ምስ ገበርና ኮንትሮል ፕላስ ኤ ምስ ገበርና መሪፅና ኣለና ኩሉ ማለት እዩ። ሽዑ እንታይ ንገብር ክነጥፍኦ ድሕሪ ኮይና ብፐርማነንት ክነጥፍኦ ድሕሪ ጌርና ሽፍት ኣብታ ሽፍት ንፀቅጥ ሽዑ እንታይ ንገብር ደሊት ንገብር ማለት እዩ። ኦኬ ወይ ከዓ ራይት ክሊክ ጌርና ኦኬ ራይት ክሊክ ጌርና እንታይ ንገብር ደሊት ንብሎ ማለት እዩ። ኦኬ ስኪፕ ንብሎ ሽዑ ብድሕሪኡ ስኪፕ ንብሎ መሊስና ከዓ እንታይ ንገብር ዝተረፈ ድሕሪ ኣሎ ከዓ ራይት ክሊክ ጌርና ሜስና ከዓ እንታይ ንገብሮ ደሊት ንብሎ ማለት እዩ። ከምዚ ጌርና እቲ ቀዳማይ ነፅርዮ ማለት እዩ። ኦኬ ብድሕሪኡ እታ ካልአይቲ እንታይ ንገብር ኣብዚ ፐርሰንት ኦኬ ፐርሰንት ንፅሕፍ ኮንትሮል ፕላስ ራን ብድሕሪኡ ራን ንብል ራን ምስ በልና ካልኣይ መፍትሒ ማለት እዩ እንታይ ንፅሕፍ ፐርሰንት ኮንትሮል ፕላስ ፐርሰንት ምፅሓፍና ሽዑ እንታይ ኢና ንፅሕፍ ቴምፕ ከምታ ናይ ዝሓለፈት ሽዑ ሜስና ከዓ ሽፍት ረጊፅና ፐርሰንት ንሓርም ኦኬ ብድሕሪ እንታይ ንብላ ኦኬ ንብላ። ኦኬ ምስ በልናያ ኣብዚ ብሙሉኡ እዚ ብሙሉኡ እንታይ ንዓና ኣይጠቕመናን እዩ ማለት እዩ። ስለዚ እንታይ ንገብሮ ኮንትሮል ፕላስ ኤ ጌርና እዚ ከዓ ራይት ክሊክ ብምግባር ደሊት ኦኬ ይጠፋልና ኣሎ ኩሉ ማለት እዩ። ኦኬ ትራይ ኤገን ንብላ ዝተረፈ ማለት እዩ። ኦኬ ከምዚኣ እናገበርና ከዓ ነተን ዝተሪፈን ዘለዋ ከዓ ነጥፍአን ማለት እዩ። ኦኬ በብሓደ ምስ ግዜ ክሰርሐ ይወስደና በብሓደ ከምዛ ጌርኩም ነቲ ዝተሪፉ ዘሎ ከዓ ተፅርይዎ ከም ጌርኩም ማለት እዩ። እቲ ሳልሳይ እንታይ እዩ ኣብ ራን ንፅሕፍ ተሴም ከምታ ዝሓለፈት ማለት እዩ። ራም ምፅሓፍና ሽዑ እንታይ ንፅሕፍ ኣብዚ ፕሪፌች ኢልና ምፅሓፍና እንታይ ንገብራ ኦኬ ንብላ ኦኬ ኮንቲኒዩ ኣብዚ ከዓ እዚ ብሙሉኡ ከዓ እንታይ እዩ ቦታ ስፔስ ኣብቲ ዲስክና ሒዝልና ብዘሎ እምበር ወላ ሓደ ነታ ኮምፒተርና ፅቡቅ ፐርፎርማንስ ክህባ ኣይክእልን እዩ ማለት እዩ። ስለዚ ነዚ ከዓ እንታይ ንገብር ዘሴም ዛት ከምታ ናይ ዝሓለፈት ኮንትሮል ፕላስ ኤ ጌርና ራይት ክሊክ ጌርና እንታይ ንብል ደሊት ንብል ማለት እዩ። ኦኬ እዚኣ እቲ ዲስክ ስፔስ ናህና ከምዚ ጌርና ኣፅሪናያ ኣለና ማለት እዩ። ኦኬ ካልእ ኣብ ላፕቶፕና ወይ ከዓ ኣብ ፒሲና ከነመዓርዮ ዝግባአና ነገር እንታይ እዩ እቲ ፐርፎርማንስ ናታ ወይ ከዓ
እቲ ፊትነስ ናይታ ኮምፒተርና ብጣዕሚ ቅልጥፍቲ ኮይና ክትሰርሐልና እንተኮይና ከዓ እንታይ ክንገብር ኣለና ስካን ንገብሮ ነገር ኣሎ እሱ ከዓ እንታይ እዩ እዞም ቫይረስ ማለት እዩ ብጣዕሚ ቫይረስ ካብቲ ንላፕቶፕና ወይ ከዓ ንዝኾነ ኮምፒተርና ካብቲ ከዝሕላ ዝኽእል ካብ ዝኾነ ኣብኡ ንጥቀመሉ ነገር ቀልጢፋ ክትሳልና ኣይትኽእልን ወይ ከዓ ዝኾነ ነገር ክትፅሕፍ ከለና ይድንዝዘና ስለዚ ነዚ ክንገብር እንታይ ስካን ክንገብሮ ኣለና ማለት እዩ ሕጂ ኣብ ዝተፈላለየ ግዜ እንታይ እዩ ስካን ግበር እንዳበለ ኣፕሊኬሽን ይመፀና እዩ ኦኬ ስለዚ እዚ ኣፕሊኬሽናት እዚ ገሊኡ ብገንዘብ ዝሓትትና ኣሎ ኦኬ ኣብዚ ግን ብጥርሑ ስካን ክንገብሮ ንኽእል ነገር ከርእየኩም ማለት እዩ ሕጂ እንታይ ኢና ንገብር ኣብ ሰርችንግ ምስ ኣተና ኣብታ ሰርችንግ ምስ ኣተና እንታይ ኢልና ንፅሕፍ ራን ኢልና ንፅሕፍ ኦኬ ራን ኢልና ምፅሓፍና ራን ኢላ ትመፀና ኣላ ሓቀይ እዚ ኣብ ላዕሊ ነዚኣ ክሊክ ንገብር ሽዑ ኣብዚኣ እንታይ ኢልና ንፅሕፍ ኤምኣርቲ ኦኬ ኤምኣርቲ ኢልና ምፅሓፍና እንታይ ንብል ኦኬ ንብላ ማለት እዩ ኦኬ ምስ በልና ቁርቴ ንፀንሕ do you want to allow this app to make change to your device yes ንብላ ቁርቴ ንፀንሕ ሽዑ ኦኬ ከምዚ ዝብል ይመፀልና welcome to Microsoft Word malicious software removal tool ኦኬ እዞም malicious እንታይ እዚኦም እቶም ቫይረስ ማለት እዩ ነቲ ሶፍትዌርና ብጣዕሚ ሓደገኛት እዮም ነዚኦም ዘልግስ ማለት እዩ ኦኬ ስለዚ ኔክስት ንብላ ኔክስት ንፈልና ኣብዚ ሕጂ ሰለስተ ኣማራፂ ይህበና ማለት እዩ ኦኬ ፕሊዝ ቹዝ ኤ ታይፕ ኦፍ ስካን ምረፅ ብለና ኣሎ ሓደ ኩክ ስካን እዩ ቀልጢፍና ስካን ንገብረሉ መንገዲ ማለት እዩ ኦኬ እቲ ካልኣይ ከዓ ፉል ስካን ኣብዚ ክሊክ ክንገብር ንኽእል ኢና ስሎ ኮይኑ ቀስ ኢሉ ስካን ዝገብረልና ኦኬ ንብምሉ ካስቲማይ ስካን ከዓ ኢና ኩክ ስካን ብጣዕሚ ቁልጡፍ ኮይኑ ስካን ዝገብረልና ማለት እዩ ስለዚ ኣነ ሕጂ ኩክ ስካን ቀልጢፉ ስካን ክገብረለይ ስለ ዘለኹ ኣብታ ኩክ ስካን ክሊክ ገይረ ኣለኹ ማለት እዩ ብድሕሪኡ ምስ መረፅኩ እንታይ ኔክስት ኢለ ይኸይድ ማለት እዩ ስለዚ ስካን ይገብረልና ኣሎ this tool scanning your computer for prevalent malicious software and removing ND that is found ስለዚ ኣብቲ ኮምፒተርና ነቲ ኣብ ውሽጡ ዘሎ ሶፍትዌር ሓደገኛ ዝኾኑ ቫይረስ ነዚኦም እንታይ ገብረለይ ኣሎ የፅረየለይ ኣሎ ማለት እዩ ስለዚ እዚ ምስ ፀረየለይ ስካን ብምሉእ ፉል ምስ ኮነት ኮምፒተረይ ፋስት ትኸውን ቅልጥፍቲ ትኸውን ፅቡቅ ፐርፎርማንስ ፅቡቅ ፋንክሽን ከዓ ንነዊሕ ግዜ ከዓ ክትገልግለኒ ትኽእል ማለት እዩ ስለዚ እዚ በዓልና ንገብሮ ነገር ግን ከዓ ብሸለልትነትና ከዓ ቫይረስ ምስ ኣተዎ ዝተፈላለየ ዓይነት ሶፍትዌር ቫይረስ ምስ ኣጥቅዖም ኣብ ዝተፈላለዩ ነገራት ዘይተዓደነ ገንዘብ ከፊልና ክንዕርዮ የገደና ማለት እዩ ስለዚ እዚ እቲ ካልኣይ ከመይ ጌርና ሶሉሽን ወይ ከዓ ንፈጥረሉ ማለት እዩ ንሕጂ ግን እንታይ ነዊሕ ስለ ዝኾነ ኣብዚ ከጥፎዮ ማለት እዩ የስ ንብሎ ኦኬ ኢልኩም ስለ ዝተኸታተልኩምኒ ብጣዕሚ የመስግን ንሎማዓንቲ ሎማዓንቲ ዘቕረብክዎ ቪድዮ እዚ ዝመስል ነይሩ ጠቓሚ ኮይኑ ተረኺብኩሞ ላይክ ከምኡውን ሼር ኣይትረስዑ ብካሊእ ቪድዮ ስጋዕ ንራኸብ ሰላም